ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 13 ጥቅምቲ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። እስራኤል 1.1 ሚልዮን ፍልስጤማውያን ኣብ 24 ሰዓታት ሰሜናዊ ቃዛ ክወፁ ኣጠንቂቓ። ኣሜሪካ ዜጋታት ካብ እስራኤል ምውፃእ ሎም መዓልቲ ክትጅምር እያ። ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ምስ ግብፃዊ መዘንኡ ኣብ ካይሮ ኣብ ዝተራኸብሉ ሚኒስትር ሳምሕ ሹክሪ ሃገሩ ኣብ ጉዳይ እስራኤል ዘለዋ መርገፂ ገሊጹ። ብጉዳይ ስርቂ ኣዋርቅን ጥረ ገንዘብን መንገዲ ኣየር ካናዳ ክሲ ቀሪቡሉ። ግብፂ ቅድሚ መጥቃዕቲ ሓማስ ንእስራኤል ኣጠንቂቓ ከም ዝበለትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። እስራኤል 1.1 ሚልዮን ፍልስጤማውያን ኣብ 24 ሰዓታት ሰሜናዊ ቃዛ ክወፁ ኣጠንቂቓ። ሰራዊት እስራኤል ኣብ ሰሜን ቃዛ ዝነብሩ ኩሉ ኣብ ውሽጢ 24 ሰዓታት ናብ ደቡባዊ ቃዛ ክግዕዙ ከም ዘለዎም ንውድብ ሕቡራት ሃገራት ከም ዝሓበረ ወሃብ ቃል እቲ ዓለማዊ ትካል ኣፍሊጡ። እዚ ኣስታት 1.1 ሚልዮን ህዝቢ ኣስታት ፍርቂ ካብ መላእ ህዝቢ ቃዛ ከም ዝኾነ ሕቡራት ሃገራት ይገልጽ። እቲ ተሃስዩ ዘሎ ከባቢ ጽዑቕ ህዝቢ ንዘለዋ ከተማ ቃዛ እውን ዘጠቓልል እዩ። እቲ መጥቃዕቲ ቅድሚ ፍርቂ ለይቲ ብኣቋጽራ ቃዛን ኢየሩሳሌምን 23 GMT ከም ዝተዋህበ ተፈሊጡ ኣሎ። እስራኤል ኣብ ውሽጢ 24 ሰዓታት ካብ ሰሜናዊ ቃዛ ክወፁ ንሕቡራት ሃገራት ምሕባራ ዝፍለጥ ኮይኑ፣ እንተኾነ እቶም ነበርቲ ብሰላም ክግዕዙ ዝኽእልሉ መንገዲ የለን ትብል ኣብ ከተማ ቃዛ ወሃቢት ቃል ቀይሕ ወርሒ ናባል ፋርስካ። ንሳ ንኣሶሽየትድ ፕሬስ ኣብ ዝሃበቶ ሓበሬታ፣ ሕሙማትን እንታይ ክኾኑ እዮም፣ ቁሱላት ኣለዉ፣ ኣረጋውያን ኣብ ሆስፒታል ዝርከቡ ቆልዑ ኣለዉ ክትብል፣ ብዙሓት ሓካይም ካብ ሆስፒታል ምውፃእን ሕሙማት ምድጋፍን ኣብዮም ከም ዘለዉ ወሲኻ ገሊጻ። ብተወሳኺ እውን ሰባት ዝኸድሉ ቦታ የብሎም ክትብል ገሊጻ ኣላ። ኣብ መላእ እቲ ከባቢ ድምፂ ቦምባታት እናተሰምዐ ሰባት ናብ ካልእ ከባቢ ክግዕዙ ምሕታት እሞ ድማ ምስ ዝዓብይ ዕንወት መሰረተ ልምዓትን ጽርግያታትን ንኽትኣምኖ ዘጸግም እዩ ክትብል ኣረዲኣ። እዚ ከምዚ ኢሉ እንከሎ ሓደ ግብፃዊ ፖለቲከኛ እዚ ስጉምቲ እስራኤል ፍልስጤማውያን ካብ ቃዛ ናብ ግብፂ ንኽግዕዙ ንምግዳድ ዝዓለም ምዃኑ ገሊጹ ኣሎ። ውድብ ሕቡራት ሃገራት ኣብ ዘውፅኦ መግለጺ ንፍልስጤማውያን ዘድሊ ኣዝዩ ህጹጽ ሰብኣዊ ሓገዝ ንምምላእ 294 ሚልዮን ዶላር ሓቲቱ ይርከብ። ቤት ጽሕፈት ምውሃድ ሰብኣዊ ጉዳያት ሕቡራት ሃገራት ኦቻ ሃገራት ንኣዝዩ ህጹጽ ድሌታት ፍልስጤማውያን 294 ሚልዮን ዶላር ቁልጡፍ ምወላ ክግበረላ ዝሓትት ጻውዒት ኣቕሪቡ ኣሎ። እቲ ገንዘብ ንኣስታት 1.2 ሚልዮን ሰባት ንምሕጋዝ ከም ዝውዕል እቲ ትካል ሓቢሩ ይርከብ። ኣብ ቃዛ ትማሊ ሓሙስ ጥራይ ልዕሊ 84,000 ሰባት ብዘይ መጽለሊ ከም ዝተረፉ ዝገለጸ እቲ ትካል፣ ኣብዚ ሕጂ እዋን ልዕሊ 423,000 ሰባት መጽለሊ ከም ዘይብሎም ሓቢሩ ይርከብ። ኣሜሪካ ዜጋታታ ካብ እስራኤል ምውፃእ ሎም መዓልቲ ክጅምር ምዃና ተገሊጹ። ኣሜሪካ ዜጋታት ካብ እስራኤል ናብ ዓዶም ናይ ምምላስ ፈላማይ በረራ ሎም መዓልቲ ክትገብር ከም ዝኾነ ተገሊጹ። ወሃብ ቃል ሃገራዊ ድሕነት ጆን ኪርቢ ዜጋታት ብመሬት ይኹን ብባሕሪ ክወፁ ዝሕግዙ ካልኦት መንገድታት እውን ከናድየሎም ምዃኖም ገሊጹ ኣሎ። ከም ኣርጀንቲና፣ ፈረንሳ፣ ደቡብ ኮርያ፣ ኣውስትራልያ፣ ካናዳን ካልኦት ሃገራትን እውን ኣብ መዛዘሚ ናይ ሰሙን ዜጋታተን ካብ እስራኤል ከውፃ ምዃነን ተፈሊጡ ኣሎ። ጃፓን እውን ኣብ መወዳእታ እዚ ሰሙን ንዜጋታተን ምውፃእ ናብ እስራኤል ነፋሪት ክሰድድ ምዃና ትገልጽ። ብተመሳሳሊ ዜና መንግስቲ ፈረንሳ ንፍልስጤም ዝድግፉ ሰልፍታት ኣጊዱ ይርከብ። ሚኒስተር ውሽጣዊ ጉዳያት ፈረንሳ ጀራልድ ዳርሚንን እቶም ሕጊ ዝጥሕሱ ዘለዉ ወጻእተኛታት ካብቲ ሃገር ክስጉጉ ከም ዝኽእሉ ከጠንቅቕ እንከሎ፣ ፕሬዚደንት ኢማኑኤል ማክሮን ድማ ሓድነት ክህሉ ጸዊዑ። እዚ ስጉምቲ ዝወስድ ዘሎ ሃገራት ኤውሮጳ ብሰንኪ ኲናት እስራኤልን ሓማስን ጸረ ሴማውነት ስምዒታት ከይነቱግ ኣብ ዝስጋኣሉ ዘሎ እዋን እዩ። እንተኾነ እቲ እገዳታት እኳ እንተተኣወጀ፣ ብርክት ዝበሉ ደገፍቲ ፍልስጤም ዝኾኑ ሰልፈኛታት ግን ብሓሙስ ኣብ ጎደናታት ፓሪስ ወፂኦም ጸረ እስራኤል ተቃውሞኦም ኣስሚዖም እዮም። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ምስ ግብጻዊ መዘንኡ ኣብ ካይሮ ኣብ ዝተራኸበሉ ሚኒስተር ሳምሕ ሹክሪ ሃገሩ ኣብ ጉዳይ እስራኤል ዘለዋ መርገጺ ገሊጹ። ሚኒስትር ጉዳያት ወጻኢ ግብጺ ሳምሕ ሹክሪን ሚኒስትር ዑስማን ሳልሕን ኣማኻሪ ፕሬዚደንት የማነ ገብረኣብን ትማሊ ሓሙስ 12 ጥቅምቲ ኣብ ካይሮ ተቐቢሉ ኣብ ዘዘራረበሉ ብዛዕባ እቲ ኣብ ጋዛ እናኸፍአ ዝኸይድ ዘሎ ኣብ መንጎ ወገን ፍልስጤምን እስራኤልን ዘሎ ሓደገኛ ምዕባለን ግብጺ ዝሃበቶ ሓሳብን ገምጊሙ። እቶም ሚኒስትራት ብተወሳኺ ኣብ ሱዳን ዘሎ ተኣፋፊ ኩነታትን ኣብቲ ሃገርን ዞባዊ ጎረባብትን ዘስዕቦ ጽልዋን ኣመልኪቶም ተዘራሪቦም። ግብጺ ነዚ ኣብ መንጎ እስራኤልን ሓማስን ዝካየድ ዘሎ ውግእ ደው ንምባል ገለ ካብቲ ትገብሮ ዘላ ጻዕሪ ደብዳብ እስራኤል ኣብ ጋዛ መወዳእታ ንምግባር ንዕርቂ ዝሕግዙ ክፉት ዘተታት ኣብ ምትብባዕ ትርከብ። ኣብ መንጎ እስራኤልን ፍልስጤማውያን ብተደጋጋሚ መንጎኛነት ዝኾነት ግብጺ ክልቲኦም ወገናት ኣብ ውሽጢ ዶባቶም ንዝፍጠር ግጭታት ብሰላማዊ መንገዲ ክፈትሑ ተዘኻኽር። ግብጺ ምስ ኣሜሪካን ካልኦትን ብዶብ ጋዛ ኣቢላ ሰብኣዊ ሓገዝ ንምሃብ ዝዓለመ መደባት ከም ተፍቅድ ክትሕብር እንከላ፣ ካብ ኲናት ዝሃደሙ ሰባት ናብ መሬታ ከይኣትዉ ዶባታ ከም ዝዓጸወት ኣቐዲማ ሓቢራ እያ። ከም ግብረ መልሲ ናይቲ ብዕጡቓት ሓማስ ኣብ እስራኤል ዝወረደ መጥቃዕቲ፣ እስራኤል ብትገብሮ ዘላ ደብዳባት ዝተመዛበሉ ግዳያት ዝኾኑ ዘለዉ ኣብ ጋዛ ዝርከቡ ሰላማውያን ሰባት ውሑስ መሕለፊ ንምርካብ ኣብ ዝብል ሓሳብ ንምምያጥ ኣማኻሪ ሃገራዊ ድሕነት ኣሜሪካ ጄክ ሱሊቫን ምስ እስራኤልን ግብጽን ከም ዝተዘራረበ ንሮይተርስ ሓቢሩ። ብጉዳይ ስርቂ ኣዋርቕን ጥረ ገንዘብን መንገዲ ኣየር ካናዳ ክሲ ቀሪቡሉ። ኣብ ኣሜሪካ ዝመደበሩ ኩባንያ ጸጥታ ሚያዝያ ካብ መዕርፎ ነፈርቲ ቶሮንቶ ምስ ዝተሰርቐ ብሚልዮናት ዶላራት ዝግመት ወርቅን ገንዘብን ብዝተኣሳሰር ንመንገዲ ኣየር ካናዳ ከሲሱ። ብሪንክስ ኢንተርናሽናል ዝተባህለ ትካል እቲ መንገዲ ኣየር ሸለልትነት ከም ዝነበሮን ነቲ ስርቂ ክከላኸሎ ከም ዘይከኣለን ይኸስስ። እቲ ልዕሊ 20 ሚልዮን ዶላር ካናዳ ወይ ከዓ 15 ሚልዮን ዶላር ዝግመት ወርቂ ቅድሚ ምስራቑ ኣብ ቀረባ እዋን ካብ ዙሪክ ናብ ቶሮንቶ ኣብ ትጓዓዝ ዝነበረት ነፋሪት ኤር ካናዳ ከም ዝኣተወ ይፍለጥ። እዚ ጉሕለት ኣብ ታሪኽ ካናዳ ሓደ ካብቶም ዝዓበዩ ስርቂ ተባሂሉ ኣሎ። ካብቶም ዝተሰረቑ ኣቑሑት ልዕሊ 400 ኪሎ ግራም ዝምዘን ባር ወርቅን 2 ሚልዮን ዶላር ጥረ ገንዘብን ይርከብዎም። እቲ ብ14 ሚያዝያ ዝተፈጸመ ስርቂ ኣብቲ እዋን ዓለም ለኻዊ ዛዕባ ማዕከናት ዜና ከም ዝነበረ ዝዝከር ኮይኑ፣ ክሳብ ሕጂ ብፖሊስ ዘይተፈትሐ ገበን እዩ። ኣብቲ ብ6 ጥቅምቲ ኣብ ፌደራላዊ ቤት ፍርዲ ካናዳ ዝቐረበ ክሲ፣ ብሪንከስ ዝተባህለ ከሳሲ ኩባንያ ብባንክን ብሓደ ኩባንያ ክቡር ሓጺንን ተቖጺሩ ንጽዕነት ናይቲ ኣቑሑት የዋድድ ከም ዝነበረ ኣመልኪቱ። እቲ ንብረት ካብ ስዊዘርላንድ ናብ ዓለም ለኻዊ መዕርፎ ነፈርቲ ቶሮንቶ ካብ ዝኣቱ ነፋሪት ምስ ተራገፈ ድሕሪ 42 ደቓይቕ ከም ዝተሰረቐ እቲ ኩባንያ ገሊጹ ኣሎ። ድሕሪ ምርጋፍ ድማ መንነቱ ዘይተፈልጠ ሰብ ናብቲ ክቡር ኣቑሑት ዝቕመጠሉ መኽዘን ከም ዝኣተወ ይሕበር። እቲ መንነቱ ዘይተፈልጠ ውልቀ ሰብ ናብቲ መኽዘን ክኣቱ እንከሎ ዝከታተል፣ ዝድርት ወይ ብኻልእ መንገዲ ዝቋጸር ዝኾነ ናይ ጸጥታ ፕሮቶኮላት ወይ መሳርሒታት ኣብቲ ቦታ ኣይነበረን ይብል ብሪንክስ። እቲ ሰብ ንሓደ ሰራሕተኛ ኤር ካናዳ ምስቲ ጽዕነት ዘይራኸብ ወረቐት ብምርኣይ ክኣቱ ከም ዝኸኣለ ይግለጽ። ብድሕሪኡ እቲ መንገዲ ኣየር ነቲ ጽዕነት ናብቲ ውልቀ ሰብ ከም ዘሰጋገሮ፣ ንሱ ድማ ምስ እቲ ጽዕነት ከም ዝሃደመን እቲ ክሲ ይሕብር። ብሪንከስ እቲ ሰራሕተኛ መንገዲ ኣየር ካናዳ ብዝኾነ ይኹን መንገዲ ትኽክለኛነት ናይቲ ወረቐት ንምርግጋጽ ፈተነ ከም ዘይገበረ የመልክት። ዋጋ ናይቲ ዝተሰርቀ ኣቑሑ ድማ በቲ መንገዲ ኣየር ሙሉእ ብሙሉእ ክምለስ ሓቲቱ ይርከብ። ግብጺ ቅድሚ መጥቃዕቲ ሓማስ ንእስራኤል ኣጠንቂቐ ትብል። ግብጺ ንእስራኤል ሓማስ መጥቃዕቲ ቅድሚ ምፍጻሙ ኣጠንቂቓ ከም ዝነበረት ኣቦ ወንበር ፓነል ኮንግረስ ኣሜሪካ ገሊጹ። እቲ ኣቦ ወንበር ከም ዝሓበሮ ሓማስ ዶብ ጥሒሱ ሓደገኛ መጥቃዕቲ ከይፈጸመ ቅድሚ ሰለስተ መዓልቲ ካብ ግብጺ መጠንቀቕታ በጺሕዎ ነይሩ ኢሉ። ሓላፊ ኮሚቴ ጉዳያት ወጻኢ ባይቶ ወኪል ህዝቢ ማይክል ማኮል ብዛዕባ እቲ ዝተባህለ መጠንቀቕታ ንጋዜጠኛታት ተዛሪቡ ይርከብ። ቀዳማይ ሚኒስትር እስራኤል ቤንያሚን ነታንያሁ ግን ነቲ ጸብጻብ ፍጹም ሓሶት ክብል ይነጽጎ። ኣገልግሎት ስለያ እስራኤል ነቲ ብፍልስጤማውያን ዕጡቓት ዝተፈጸመ ከቢድ መጥቃዕቲ ኣቐዲሙ ምክልኻል ብዘይምኽኣሉ ኣብ ትሕቲ ክትትል ይርከብ። ማኮል ትማሊ ንኣባላት ባይቶ ብዛዕባ ቅልውላው ማእከላይ ምብራቕ ኣብ ዕጹው መብርሂ ድሕሪ ምቕራቡ ንጋዜጠኛታት ኣብ ዝሃቦ መግለጺ፣ ግብጺ ንእስራኤላውያን ቅድሚ ሰለስተ መዓልታት ከም ዘጠንቀቐት ንፈልጥ ኢና ከም ዝበለ ማዕከን ዜና ኤኤፍፒ ሓቢሩ። ብዙሕ ናብ ዝርዝራቱ ክኣቱ ኣይደልን እየ፣ ግን መጠንቀቕታ ተዋሂቡ ነይሩ ክብል እቲ ሪፖብሊካን ወሲኹ ገሊጹ። ሓደ በዓል ስልጣን ስለያ ግብጺ ድማ ንማዕከናት ዜና ኣሶሽየትድ ፕሬስ ኣብዚ ሰሙን ኣብ ዝሃቦ ሓበሬታ፣ ካይሮ ብተደጋጋሚ ንእስራኤላውያን ካብ ቃዛ ዓቢ ነገር ይውጠን ከም ዘሎ ኣጠንቂቓ ምንባራ ተዛሪቡ ኣሎ። ሓደገኛ ኩነታት ይመጽእ ከም ዘሎ፣ ኣብ ቀረባ እዋን ከም ዝኸውን ኣጠንቂቕናዮም ነይርና ክብል፣ ነቲ ንኸምዚ ዝበለ መጠንቀቕታ ግን ኣናኢሶሞ ይብል እቲ ስሙ ክግለጽ ዘይደለየ በዓል ስልጣን። ወሲኹ ሰበ ስልጣን እስራኤል ነቲ ካብ ቃዛ ዝመጽእ ስግኣት ኣቕሊሎም ብምርኣይ፣ ኣብ ክንድኡ ኣብ ምዕራባዊ ገማግም ባሕሪ ከም ዘተኮሩ ገሊጹ። ጸብጻብ ፋይናንሻል ታይምስ ነቲ ጉዳይ ዝፈልጡ ክልተ ስሞም ዘይተጠቕሰ ሰበ ስልጣን ብምጥቃስ ከም ዝሓበሮ፣ ፍሉይ መጥቃዕቲ ክፍጸም ከም ዝኽእል ዘመልክት ብቑዕ ስለያዊ ሓበሬታ ኣይነበረን። ቀዳማይ ሚኒስትር ነታንያሁ ግን ትማሊ ረቡዕ እስራኤል ብዛዕባ እቲ ሓደገኛ ወራር ሓማስ ኣቐዲማ ፍሉይ መጠንቀቕታ ከም ዘይረኸበት ዝገልጽ ዝኾነ ይኹን ሓሳብ ፍጹም ስኑዕ ዜና ክብል ገሊጽዎ ይርከብ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።